تنبيت زكرياس معراف حدا بخاليت عمد داريوس بتاسامنت ورحي ناب نبي زكرياس ود براكيا ود عيدو كم زبلك قال اغزيابير مص اغزيابير بالعلا ابوتاتكم ازي خوري امبار سنسخا اغزيابير غويتا سراويت كم زبلالو ناباي تملسو يبل اغزيابير غويتا سراويت انا خانا بخاتكم كملسي يبل اغزيابير غويتا سراويت يلكا نغر كما ابوتاتكم ايتخونو ناتاتهم توم قداموت نبيات اغزيابير غويتا سراويت كاب اكوي منغدخم كاب اكوي غبرخم انتملسو يبلالو إلوم نغروم مساتهم غنا يسمعون ناباي كاصنا يبلون يبل اغزيابير አቦታትኩም አብያለው ነቢያት ከንዘል ዓለም ዶ በህይወት ይነብሩ እዮም ግና ኸነባሮተይ ነቢያትን ንዛዘዝኩዎም ቃላተይን ሕጋጋተይን ነቦታትኩም ደይርከቦምንዩ ንሳቶም ካተመልሱሞ እግዚአብሔር ጎይታ ሰራዊት ከምትመጠን መንገድናን ግብርናን ከገብረና ይሉ ዝሐሰቡኹም ገበረና ብሎ በኻለይት ዓመት ዳርዮስ በመበል 24 መዓልቲ በታሻባጥ ትባሃል 11 ወርሒ ከምዚ ዝብል ቃል ነብይ زكرياس ود براكيا ود عيدو مص بلاي تريخو نو خاب حمر فرس توطح سباي نسو دما بتحزبل بوتا بماكل اوام صصططو بله ددحريو حمراتن طرنين امبلايات افراس نبرو شو انا غويتا يزياتهم سنتا يمبلكو اتمساي ززارب زنبره ملأخكا زياتهم انتاي كم زخونو خريكا يبله اتاما كل اوام صصو دويلو زنبره سباي كا زياتهم እግዚአብሔር ምድር ኹዘሩ ወሰደዶም የሚሉ መልስ ንሳቶም ድማ ነታማ አከለ እዋም ጸጾደው ዝበለ መልአኽ እግዚአብሔር ንሕና ንምድር ዘርና ያን ነሆኻ ሁላ ምድር ስቂላ ዓሪፋ ላይሎም መለሱ ሽዑት መልአኽ እግዚአብሔር ጎይታ ሰራዊት ነዘንበተን 7 ዓመት ተቆጣዕ ካየኑ ኢየሩሳሌምን ከተማታት ይሁዳን ክሳዕ ማእዚኻ ዘይተመሕረን ይሉ መለሰ እግዚአብሔር ነትምሳይ ዘዛረብ ዝነበረ መልአኽ بصبق قالاتن بزصنانع قالاتن ملسن اتمساي ززارب زنبره ملائكه እግዚአብሔር ጎይታ ሰራዊት አኔ በኢየሩሳሌምን በጽዮንን አቤቅናት ቀን የለሁ ቁሩቡን ኮርየ ነበርኩ ንሳቶም ግናን ሕሰም ሐጊዞም የምሞ ነቶም ሃዲኦም ዘሎ አህዛብ አዘ ኮርየሎ ማለሁ ይብላሎ ይልካ አውጅ በለኒ ስለዚህ እግዚአብሔር አነ በመሕረትና በኢየሩሳሌም መለሳለሁ ይብላሎ ቤተ ያብ አኸት ስራሕያ ገመድ መለክያ ብልዕሊ ኢየሩሳሌም ክዝርግሐዩ ይብል እግዚአብሔር ጎይታ ሰራዊት ከተማታተይ ገና በሰናይ ኩርያየን እግዚአብሔር ካ ንጽዮን ገና ኸጸናናዓዩ ኢየሩሳሌም ድማ ገና ኻርያ ይብላሎ ኢልካውን አውጅ አይነ ያልዓልኩ ነው 4 ቀርን ርኤኹ አነ ድማ ነትዝዛረበን ዝነበረ መልአኽ እዚአቶም እንታየም ዮም በልኩ نسون زياتهم توم يهودان إسرائيلن يرسالمن فحزبلوا ما قرنتهم يلو ملسلي እግዚአብሔር ካ 4 ስራሓት ጽናር አይን ሽሩ አነ زياتهم እንታይ ከገብሩ መጹ በልኩ ንሱኻ زياتهم ሓደ እኳ ርእሱ ኸየልዕል ይሁዳ ፈሕዘበሉ ቅርንቲኦም زياتهم ግና ኸፍርህዎ ምን ነቅርንትንቶም ናሃገር ይሁዳን ፈሕከብሉ ኢሎም ቀርኖም ዘልዓሉ አህዛብ ካ ካውድቁ ዝመጽኦም ይሉ በለኒ تنبيت زكرياس معراف كلت انت يالعلكو نوخاب ايدو قمد ملك عز نبرو سب ايرئخو انا خانا بيخا تخيب زل خابلكو نسون يرساليم مكفحان من وحان كنده كم زخون خرئس كلك عيبلن نوخا تززاربن زنبر ملأخ وطا كال ملأخ دم خقوانا فوت نسوخا قوي نزوغو بززي يرساليمن سبن انسسان اما اكل سلزو بزحو كم بزي مكاببيا زلا ختما ختنبريا እግዚአብሔር ሁን አና በዙሪያ መካበቢያ ሐውኾነላ አማ ከላውን خبر ኸውን ይብላሉ ይልካን ገሮበን እግዚአብሔር አና ኸምቶም 4 ንፋሳት ሰማይ በትነኩም ይብልሞ ተንሱ ካብ ሀገር ሰሜን ሄደሙ ይብል እግዚአብሔር አትምስ ጓል ባቢሎን ተነብር ጽዮን አምልጢ እግዚአብሔር ጎይታ ሰራዊት ከም ዝብላሉ እትና አኻትኩም ዝትንክንስ مرعات عينو يزتنكم مو سلو خبرون ابتم زمتكم احزاب لاخني نو انا اليك العللوم ينساتهم كانتم غزوات زنبرو زمتك خونوم يم نسخاتكم ان እግዚአብሔር ጎይታ ሰራዊት ከም ዝላአኸን ንኽትፈልጡ ይኹ አትጓል ጽዮን እንሆ መጻለኹ አማ ከልከኻ ኸነብር የሞ እልል በል ተሐጎሱን ይብል እግዚአብሔር
بتا معلتتيا بزحات حزبتاتنا بእግዚአብሔር كحبرو حزبيك اخونيوم انا دما ماكل كخنبر ينسخون እግዚአብሔር ጎይታ ሰራዊትና ባኻ خمز الاخر نختفلط اخي እግዚአብሔር بتا قدست هاجر نيودا خم قديو كريستيا ኢየሩሳሌም ካ ገና ኻሪያዩ እግዚአብሔር ካብቲ ቅዱስ ማሕደሩ ተንሲእሞ ስጋ ዘለበሰ ሁሉ ቅድሚኡ ሰቂበ ትንቢተ ዘካርያስ ምዕራፍ 3 ንኢያሱ ሊቀ ካህናት ኣብ ቅድሚት መልአኽ እግዚአብሔር ደው ኢሉ ኸሎ ረአየኒ ሰይጣን ከዓ ክጻረሮ በማቕኑ ቆይሙ ነበረ እግዚአብሔር ንሰይጣን አንታ ሰይጣን እግዚአብሔር ይግንሐካተን ኢየሩሳሌም ዘሐሪያ እግዚአብሔር ይግንሐካ እዝስ ካብ ሓው ተመንጠለ እያዶ ይኮነን በሉ ኢያሱ ረሳሕ ክዳውን ተኸዲኑ ቅድሚት መልአኽ ደው ኢሉ ነበረ እቲ መልአኽ ካ ነቶም ኣብ ቅድሚኡ ቆሞም ዝነበሩ ነተረሳሕ ክዳውን ተኻብኡሉ ወይሉ መለሰሉ ንዑ ከዓ ኣበሳኻ ውፃእ ኩልካ ብሉፅ ክዳውንቱን ከደንኩኻ በሎ ኣነ ከዓ ኣብ ርእሱ ፅሩይ መጠምጠምያ ጠምጥሙሉ በልኩ ንሳቶም ድማ ኣብ ርእሱ መጠምጠምያ ጠምጠሙሉ ክዳውንቱን ከደንዎ እቲ መልአኽ እግዚአብሔር ድማ ብቆይሙ ነበረ እቲ መልአኽ እግዚአብሔር ከዓ ንኢያሱ ከምዚ ኢሉ መስከረሉ እግዚአብሔር ጎይታ ሰራዊት ከምዚ ይብላሎ መንገደይ እንደተመላለስካ ነተዛዘዝኩኻውን እንተሓለኻስ ነቤተይ ክትፈርዳ ናፀደይካ ክትሕልዋ ኢኻ እሞ ምዞም ኣብ ዝቆይሞም ዘለዉ ቦታ ክህበካ እምበር ሰዓት ኢያሱ ሊቀ ካህናት ንስኻን እቶም ኣብ ቅድሜኻ ተቐሚጦም ዘለዉ ብፆትካን ንሳቶም ንትእምርቲ ዝኾኑ ሰባት እዮም እሞ ስማዕ እነሆ ነቲ ኣነ ባሪያይ እቲ ጨንፈርን ከምፆ እየ ስለዚ እቲ ኣብ ቅድሚ ኢያሱ ዘንበርክዋ እምንንሃ ኣብ ሓንቲ እምኒ 8 ዓይኒ ኣለዋ እነሆ ቅርጻ ክቐርጾ እየ ንኣበሳ እዛ ሃገር እዚኣ ድማ ብሓንቲ መዓልቲ ኸርሕቆ ይብል እግዚኣብሔር ጎይታ ሰራዊት በታ መዓልቲ እቲኣ ኣብ ታሕቲ ተኽሊ ወይንን ኦም በለስን ሓድሕዶም ክትዓዳደሙ ኢኹም ይብል እግዚኣብሔር ጎይታ ሰራዊት